መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከዓኒ እንታይ ከርእየኩም ዝደሊ፣ እዚ ናተይ ቲክቶክ፣ ዩቲዩብ ትፈልጥዎ ትኾኑ ገሊኹም፣ ግን ቀንዲ እንታይ ከርእየኩም ዝደሊ፣ ሊንክ ትሪ ዝበሃል ንኹላትኩም ኣብ ሶሻል ሜድያ ትነጥፉ ወይ ብሕጂ መደብ ዘለኩም ክጠቕመኩም ይኽእል ስለ ዝበልክዎ እዩ። እዚ ኸዓ እንታይ እዩ? ያ ሶሻል ሜድያ ከዓኒ ቲክቶክ ጥራይ ከማን ክኸውን ይኽእል እዩ፣ ወይ ፌስቡክ ወይ ዩቲዩብ ወይ ኩሉ ብሓንሳብ ወይ ኢንስታግራም፣ ንኹሉ ክትጥቀምሉ ትኽእሉ ኢኹም ማለት እዩ። እዚኣ ከርእየኩም ዝደለኹ፣ እዚኣ ኸዓ እንታይ እያ? ሊንክ ትሪ እዩ ዝበሃል ብጠቕላላ ክትብሎ ከለኻ። እዚኣ ኸዓ ደስ ትብለካ እንታይ እዩ ናታ ከርእየኩም ክፍትን እየ። ኣብዚኣ ሓንቲ ሊንክ ጥራይ ኢኹም ትሓድጉ። ኣብ ቲክቶክ ጸኒሐ ሽዑ ኣብቲ ናተይ ትኣትዉ ማለት እዩ። እዚ ሊንክ ትሪ ይበሃል። ኣብዚ ኸዓ ኩሉ ኣገዳሲ ሊንክ ንዓኻ ዝኾነ ወይ ነቲኦም ናትካ ፈተውትኻ ፎሎዋ ኣብዚ ትሓድገሎም ማለት እዩ። እቲ ደስ ዝብለካ ናይዚኣ ኸዓ 10 ግዜ ኣብ በብዓይነቱ ቦታ ክትቅይሮ ኣየድልየካን እዩ። ኣብ ሓደ ቦታ ትቕይሮ። እዚኣ ኸዓ እቲኣ ሊንክ ትሪ ዘርእየኩም ዘለኹ እያ። ብጠቕላላ ክንብሎ ንኽእል 11 በብዓይነተን እየን ዘለዋ ኣብ ማርከት ከምዚ ካምፓኒ ዝገብራ። ግን ናይዚኣ ዝፈተኽዋ፣ ያ ብዙሕ ሪሰርች ገይረ ዓይነይቲ እያ ዝበለጸት ኢለ እዚኣ እያ ዝበለጸት ረኺበያ። ብኹሉ ኣጋባብ ብዙሕ ነገር ክትገብር ትኽእል ኢኻ። ሕጂ ግን በብሓደ ካልእ መዓልቲ እንድሕር ደሊኹም ትግደስሉ ኮይንኩም ከምጻልኩም ይኽእል እየ እንታይ እንታይ ከም ዝከኣል። እቲኣ ደስ ዝብለካ ግን ንዓኹም ከምኡ ክትገብሩ እንድሕር ደሊኹም ኣብዚ እዋን እዚ ቀዳማይ ነገር ብነጻ እያ፣ ዝኽፈለሉ ኣሎ፣ ግን ብዘይ ምኽፋል ክትጅምሮ ትኽእል ኢኻ። ካልእ ሽዑ ፕሪሚዩም ፕሮዳክት እንድሕር ደሊኻ ኸዓ ዝኽፈለሉ ክትእዝዝ ትኽእል ኢኻ። 10 ኦይሮ ድዩ 9 ኦይሮ ኣብ ወርሒ ማለት እዩ። ናይ ብዙሓት ካልኦት ከዓኒ ካብ መጀመርያ ክትከፍሎም ኣለካ። ብኸምኡ እዚኣ መሪፀ እያ። እሱ ጥራይ ዘይኮነ ካልእ ኸማን ኩሉ ብልፅቲ እያ ብሓፂሩ። ካልእ ኸማን ኣላ፣ እሳ ግን ያ ብዙሕ ኣይትእመን እያ። እስ ዳታ ፕሮቴክሽን ናቶም ፅቡቕ ኣይኮነን። ብሕጂ ኸማን ክትህሉ ድያ ኣብቲ ማርከት ኣይትህልውን እያ ኸማን ፍሉጥ ኣይኮነን። ስለዚ ከምዚ ኢታት ዝኾነ ሓድሽ ቱል ክንጥቀም ከለና ከዓ ብደንቢ ሪሰርች ክንገብር ኣለና። ፐርከቲ ዳታ ፕሮቴክሽን ናቶም ፅፉፍ እንድሕር ዘይኮነ ንዓኻ ኸማን ፅባሕ ንኮ ፀገም ከምፃልካ ክእል እዩ። ፐርከ እቲ ዳታ ናይ ናትካ ፎሎወርስ ኣብኡ እንድሕር ኣሎ፣ እቲ ዳታ ፕሮቴክሽን ከዓ ፅቡቕ እንድሕር ዘይኮነ፣ ከምቲ ዝግብኦ፣ እሳቶም ጥራይ ኣይኮኑን ዝሕተቱ። ድሓር እስኻ ከም ተጠቃሚ ኸማን ክትሕተት ትኽእል ኢኻ። ብኸምኡ ዝኾነ ነገር ሶሻል ሜድያ ድዩ ገለ ድዩ ክንጅምር ከለና ሪሰርች ጌርና ምጅማር ይሓይሽ ማለት እዩ። እዚኣ ንኹላትኩም በብዓይነቱ ሊንክ ዘለኩም ኣብ ሓደ ቦታ ክርከበልኩም ትደልዩ፣ ትጠቕመኩም ትኸውን እያ። ኣብዚ ሕጂ ኣነ እንታይ ገይረ ኣለኹ? ያ፣ እዚ ዩቲዩብ ናተይ፣ ቲክቶክ ኤንድ፣ ያ፣ እዚኣ ቴሌግራም የላን ገና ክገብራ ይኸውን እየ። ኤንድ ኣብዚ ታሕቲ ከዓ እንታይ ሓዲገልኩም ኣለኹ? ኣብዚ ከዓኒ፣ እቲ በብዓይነቱ ሊንክ ቅድሚ ሕጂ ዘረኣኹኹም ኣብ ዩቲዩብ ድዩ ገለ፣ እቲ ኣቐዳመይቲ ሕጂ ናይ ማኪና ኢንሹራንስ እንድሕር ደሊኻ፣ ሞባይል ኮንትራት፣ ናይ ኤሌክትሪክ ክትቅይር እንድሕር ደሊኻ፣ ኤሌክትሪክ ናትካ ክቡር እንድሕር ኣሎ ኣብዚ እዋን እዚ፣ ከምኡ ከዓኒ ናይ ኢንተርኔት ወይ ድማ መገሻ እንድሕር ኣለካ፣ ኣዞ ክትፍትሾ ኣለካ ማለት እዩ። ኣንገቦት በብዓይነቱ ኦፈር ኣለካ፣ ሽዑ እቲ ዝበለጸ ወይ ማኪና ክትካረ እንድሕር ደሊኻ ኣብ ዘለካ፣ ከምኡ ከዓኒ ናይ ሞባይል ኮንትራት ንበይኑ መሊሰ ገይረዮ፣ ግን ኣብ ላዕሊ ኸማን ኣሎ እንድሕር ፈቲሽካዮ ጽቡቅ ጌርካ። እዚኣ 15 ህያብ ዝብላ ዘለኹ ገሸንክ ብጀርመን ህያብ እዩ፣ ፕሬሰንት ብእንግሊዝ መሊሰ ጽሒፈላ። ኣብ ጀርመን እንድሕር ኣለኻ ጥራይ ኢኻ ክትእዝዞ ትኽእል። ኣብዚኦም ዱካን ናብ ጀርመን ኣድራሻ ጥራዮም ክሰድዎ ዝኽእሉ፣ ግን ኣብ ስዊስ ወይ ኣብ ቀረባ እንድሕር ኣለኻ፣ ቤተሰብካ እንድሕር ኣብ ዘለዉ ኸማን ናብ ቤተሰብካ ስዲድካ ኣብ ዝመጻኻ ኢኻ ኣብ ትማልኦ ትኽእል ትኸውን፣ እንድሕር ኣገዳሲ ኮይኑ ማለት እዩ። ካብኦም ትረኽቦ ጥራይ እንድሕር ኮይኑ 15 ኦይሮ ህያብ ይህቡኻ ማለት እዩ። እቲ ኣቐዳመይቲ ዝኣዘዝካያ። And then፣ ያ፣ እቲ ኣብ ታሕቲ ክቕጽል እየ ኣነ። ጽንሕ እሞ ናይ ሓንሳብ ባንክ ኣካውንት እዚኣ ኸማን ናይ ጀርመን እያ። ወላ ሓደ ፊስ ኣይትኸፍለሉን ኢኻ። ኢንተርኔት ባንኪንግ እዩ። ካብ ኩሉ ግን ደስ ዝብለካ ከዓኒ፣ ክልተ 1.1 ድዮም ገለ ወለድ ይኸፍሉኻ። ነቲ ገንዘብ ኣብኡ ሶቪዞ ተቐምጦ ኣብቲ ዢሮ ኣካውንት ናትካ ቀጻሊ ትጥቀመሉ፣ ናይ ደሞዝካ ድዩ ናይ ገለ ድዩ፣ እቲ ተረፍ ገንዘብ ዘለካ ድሕሪ ገዛ ክራይ ምኽፋልካ ገለ ቀጻሊ ከዓ ወለድ ይህቡኻ። ኣብ ክንዲ ኣብዚ እዋን እዚ ብሕጂ ብዙሓት ባንክ ዝያዳ ገንዘብ እንድዮም ዝሓቱ፣ እንድሕር ከምኡ ጸሊእኹሞ ወይ ኢንተርኔት ባንኪንግ ደሊኹም ፈትሽዋ ኢኹም፣ ወላ ሓደ ኣይትኸፍሉን ኢኹም። እንድሕር ደሊኹም ከማን መፈተኒ ኢልኩም እሳ ትኸፍትዋ፣ ድሓር ከዓ እቲ ናይ ሽፓካሰ ድዩ ወይ ካልእ ዘለኩም ትቕጽልዎ ክሳብ ትለምድዎ፣ ምስ ለመድኩሞ ከዓ ናብኦም ትቕይሩ፣ ናይ ብሓቂ ምስ ከኣልኩሞ ከም ሓሳብ እዩ ማለት እዩ። ኣብዚ ቤስት ኤክስቼንጅ ሬት ትብል ከዓኒ ኣይጥውቐኒ ሕጂ ከይነውሕ እቲ ቪድዮ። እሳ ከዓኒ ናብ ኡጋንዳ ድዩ ናብ ኢትዮጵያ ድዩ ናብ ዝኾነ ዓዲ ክትሰድድ ከለኻ ገንዘብ ብሕሱር ዝሰዱልካ ገንዘብ እያ። እዚኣ ከማን ጽብቕቲ እያ። ኣነ ንባዕለይ ተጠቒመላ ኣለኹ። And yeah, actually ዳርጋ ያ ኩሉ ስለ ዝተጠቐምኩሉ እየ ዝነግረኩም ዘለኹ። And ካልእ ከዓኒ እዚ ካሽባክ ዘምጻኽዎ ቅድሚ ሕጂ ከዓኒ እሳ ከማን ፈትሽዋ። ብጠቕላላ ክንብሎ ንኽእል ነዚ ኩሉ ኣብዚ በብሓደ ዘርእየኩም ዘለኹ ነናቱ ቪድዮ ሰሪሐ ኣለኹ ቅድሚ ሕጂ። ሕቶ እንድሕር ኣለኩም ከማን ኣብዚኣ ትሕቲ እዚኣ ቪድዮ ክትሓትጉለይ ትኽእሉ ኢኹም። ግን ነናቱ ቪድዮ ኣብቲ ዩቲዩብ ኣለኩም። ናይ ሞባይል ኮንትራት ድዩ እንታይ እንታይ ክትጥንቀቕ ኣለካ ክትቀይር ከለኻ ድዩ ኩሉ ምሻለኩም ከምዚ ስቕ ኢለ ኣይኮንኩን እቲ ሊንክ ዝሓድገልኩም ኣብዚ መረዳእታ ከመይ ጌርካ ኢኻ ክተወዳድሮ። ብጠቕላላ ክንብሎ ንኽእል ግን ሓንቲ ባኻ ክብለኩም ሞባይል ኮንትራት እንድሕር ኣለካ ኣብ 2 ዓመት ኩሉ ግዜ ፈትሽ ኢኻ። በርከ ድሕሪ 2 ዓመት እቲ ኮንትራት ዘለካ የብዝሕዎ እንድዮም ወይ ይውስኹሉ እንድዮም ዋጋ። ሽዑ ወይ ምስኦም ክስታይ ሓድሽ ኮንትራት ትገብር፣ ኣዞ ጽፉፍ፣ ኣዞ ዝሓሰረ ኣነስ ክቕይር ደልየ እንድሕር ኢልካዮም ቀልጢፎም ንባዕሎም እሞ ክንድዚ እንድሕር ጌርናልካ ኸን ዋጋ ዕዳጋ ትገብር ማለት እዩ፣ ኔጎሽዬሽን እንድሕር ከም ኣብ ኩሉ ከምኡ እዩ ማለት እዩ ክትብሎ ትኽእል ኢኻ። ኣብ መብዛሕትኡ ኮንትራት ከምኡ እዩ። ከምኡ ከማን ናይ ማኪና ምስኦም ምስቲኦም ዘለኻ ክትዛረብ ትኽእል ኢኻ። ወይ ቅድሚኡ ከዓ ካልእ ትሓትት ግን መታን ምውድዳር ክቐለልካ እስከ እቲ ማርኬት እቲ ዋጋ ከመይ ኣሎ፣ እቲ ዋጋ ዕዳጋ ኣብቲ ማርኬት እዚ ከመይ ኣሎ ኢልካ ቅድም ትፍትሾ ምሽ ሽዑ ወይ ምስኦም ሽዑ ትተርፍ ምስቲኦም ሕጂ ዘለኻ ወይ ናብዚኣ ትቕይር ማለት እዩ ትፍትሾ። ኣብኡ ኸማን ያ ብዙሕ ገሊፀ ኣለኹ ብቲ ካልእ ቪድዮታት፣ ግን ቀንዲ ንስኻትኩም ባዕልኹም ረኣይዎ። ከምኡ ኸማን ናይ ባንክ ኣካውንት ዝያዳ እንድሕር ይወስዱልካ ነይሮም ክሳብ ሕጂ ከመይ ጌርካ ክትመልሶ ትኽእል ገንዘብካ፣ መዓስ ኢኻ ከዓ ክትመልሶ ዝግባኣካ ብዙሕ ነገር እንዲ ኣብቲ ዩቲዩብ ኣለኩም በብሓደ ፈትሽዎ። ኣብ ፕሌይሊስት እንድሕር ኣቲኹም ትሕቲ ኮንትራት ገይረዮ ኣለኹ። መብዛሕትኡ ክፍትሾ ኣለኒ ስኢታት ከማን ሳምታይምስ ኣብ ጌጋ ፕሌይሊስት እዩ ዘሎ። ብዝቐለለ ግን በቲ ኣርእስቲ ከዓ ንትብገሱ እቲ ኣርእስቲ ይነግረኩም እዩ እንታይ እንታይ ከም ዘለዎ። እዚኣ ቤስት ኤክስቼንጅ ሬት ከዓ ከምዚ ዝብለኩም ዘለኹ ኣብ ሙሉእ ዓድታት ዘለና ክንጥቀመላ ንኽእል ኢና ማለት እዩ። ያ ከምዚ ተገዳስነት ዘለኩም ከዓ ሕቶታት እንድሕር ኣለኩም ደስ ይብለኒ ክምልሰልኩም። ብቪድዮ እየ ዝምልስ፣ በብሓደ ክምልስ ከቢድ እዩ ንዓይ። በርከ ነቲኦም ኣብ ሶሻል ሜድያ ትነጥፉ ዘለኹም ያ ኣገዳሲ ኮይኑ ይስምዓኒ። ያ ወይ ዝኾነ ዝያዳ ሊንክ ዘለኩም ሕጂ ንኣብነት ኣሕዋትና ምሽ ዝሕገዙ ኣለዉ፣ ንኣብነት ናቶም ሊንክ ከማን ኣብዚ ክንገብር ምኽኣልና። በርከ እቲ ሰብ ሽዑ ብሓንሳብ ይሪኦ ኣየናይ ሊንክ ኣሎ። ሳምታይምስ ብዙሕ ሊንክ እንድሕር ኣለካ ኣብ ኩሉ ክትሓድጎ ከቢድ እንድዩ። ሽዑ ሓንቲ ሊንክ ትሰድድ ናይ ብዙሓት ሰባት ከዓ ኣብኡ ትሓድገሎም። ንኣብነት ከም ንኣብነት እዩ እዚ ሕጂ ከማን ከም ሓሳብ ዝመፃለይ። እዚኣ ናይ ካሽባክ ከዓኒ ቅድሚ ሕጂ ቪድዮ ሰሪሐላ ነይረ እንድየ። እሳ ከዓኒ ብጠቕላላ በቲ ያ ክትርእይዎ ኣለኩም ዶ እቲ ዌብሳይት ኣብ ሙሉእ ዓለም እያ እሳ ከማን ትሰርሕ ባይ ዘ ወይ። በብዓይነቱ ፖሲቢሊቲ ኣጋባብ እዩ ዘሎ ገንዘብካ ዝጎድለልካ ካብቲ ኣስቤዛ ዝገበርካዮ ነጥብታት ትእክብ፣ እቲ ነጥቢ ዝተኣከበ ከዓ ናብ ኦይሮ ይቕይርዎ። ስኢታት ኣብቲ ቪድዮ ኩሉ ገሊፀ ኣለኹ። 5 ኦይሮ እንድሕር ኣኪብካ ካብ 5 ኦይሮ ከዓኒ ቀልጢፎም ናብ ናትካ ፔይፖል የድልየካ እዩ። ባይ ዘ ወይ ያ ፔይፖል ክሰዱልካ ክእሉ እዮም። ወይ ድማ ነስቤዛ ትጥቀመሉ፣ ወይ ድማ ከምዚ ሕቶታት መልሲ ኣሎ ከዓ ክትገብሮ ትኽእል። ብዛዕባ ንኣብነት ናይክ፣ ሓድሽ ናይክ ጫማ ገዚእኻ ወይ ኣዲዳስ ጫማ ገዚእኻ ከመይ ረኺብካዮ፣ ከመይ እዩ ኣረጋግፅኡ፣ ዝኾነ ነገር እቲ ንሕና ንጥቀመሉ ኮንሱመር ፕሮዳክት ይበሃል። እሱ ኢታት ከዓኒ ሕቶን መልስን ኣሎ። ነቲ ሕቶን መልስን ከዓ ትኽፈል። እዚኢታት ብዙሕ ኣብቲ ካልእ ቪድዮ እንደ ገሊፀዮ፣ ግን ብዙሕ ከማን ካብኡ ንላዕሊ ክትገልፅ ትኽእል ኢኻ። በርከ ብዙሕ ኣጋባብ በብዓይነቱ ኣሎ። ያ ገንዘብ ክትቕበል ትኽእል ካብኦም ወይ ኣስቤዛ ትገብረሉ እቲ ገንዘብ ዝተኣከበልካ ወይ ድማ ኣስቤዛ ብኦኦም ክትገብር ከለኻ። ሕጂ ንኣብነት፣ ዛላንዶ ኣሎ ኣብኡ ከም ካምፓኒ፣ ፓርትነር ናቶም እዮም። ሕጂ ንኣብነት እስኻ ካብ ዛላንዶ ክትገዝእ ከለኻ ሽዑኡ እንታይ ይገብሩልካ ንዓኻ መሲልካ? በቲኣ ናቶም ዌብሳይት ስለ ትገዝእ ዘለኻ ንዓኻ መቑሽሽ ይህቡኻ ብኦኦም ስለ ዝገዝኣኻ። ከምኡ ከዓኒ እቲ ዋጋ ከዓ የሕስሩልካ። እዚ ብክልቲኡ ወገን ስኒ፣ ከምቲ ዓግብ። እዚ ከዓ እንታይ እዮም፣ ስለምንታይ እዮም ከምኡ ዝገብሩ? እቲ መቑሽሽ ካብ ዛላንዶ ዝተቐበልዎ ይማቐልዎ ኣለዎ ምሳኻ ማለት እዩ ብሓፂሩ። እሱ እቲ ሲስተም ናቶም ማለት እዩ። እዚ ከዓኒ ኩሉ ሰብ ተዓሚል ዝያዳ መታን ክረክብ እቲ ፕላትፎርም ብዙሕ ውድድር ስለ ዘሎ እቲኦም ፕላትፎርም ንባዕሎም ከዓ ብምንታይ እዮም ዝነብሩ? ሬክላም ኣብቲ ናቶም ፕላትፎርም ክህሉ ኣሎራ ብዙሕ ሰብ ክስሕቡ መታን ከዓ ነቲ ሰብ ዝኾነ ከዕግብዎ ኣለዎም። እሱ እዩ እቲ ሲስተም። ሕጂ ኣብዚ እንታይ ኢሉ ሓደ ሓቲትኒ፣ እዚኣ ኣገዳሲት ሕቶ፣ እቲ ገንዘብ ዝተዋሃብክዎ ስኒ ንመንግስቲ ክነግሮ ኣለኒ ዶ ወይ ይቁረፀለይ ድዩ? እዚኣ ኣገዳሲት ንበይና ከምፃ ይግባኣን ኖርማል፣ ግን ምዝ ስለ ትኸይድ መሊስኩም ከዓ ከምኡ ምናልባት ሕቶ ከይህልወኩም ካልኦት። የስ፣ ኣሎራ እንታይ እዩ ዝብል እቲ መንግስቲ ከምዚ ከዓኒ? ሕጂ ንኣብነት ንባዕሎም እቲ ዋጋ እንድሕር ኣጉዲሎምልካ ኖርማል እዩ፣ ኣጉዲሎምልካ ዋጋ ዕዳጋ እዩ ማለት ከም ኣብ ድኳን ኬድካ ሪዲዩስድ ፕሮዳክት ዝገዛእኻ እዩ። ስለዚ ነቲ መንግስቲ ወላ ሓደ ዝኽፈል የብልኩን። እዚ ማለት፣ ቀረፅ ንምንታይ ክትከፍል? ስለ እቶት ኣይኮነን ናትካ ምሽቶ ኣጉዲሎምልካ እዮም። ኣሎራ እሳቶም ከዓ ነቲ ኣቕሓ ዝሸጡልካ ዘለዉ ድሮ፣ ክስታይ ይኸፍሉሉ እዮም። እንታይ ዝበሃል? ቀረፅ ይኸፍሉሉ እዮም ሓቂ። ስለዚ እሱ ተዓፅዩ ነይሩ ማለት እዩ። እንድሕር ሕጂ ንኣብነት እዚ ሕቶን መልስን፣ ኡምፍራገ ይበሃል ብጀርመን። ኩሉ ግዜ ብክልተ ሰለስተ ቋንቋ እየ ክነግረኩም፣ መታን ኩላትኩም ክትርድኡኒ። ኡምፍራገ ይበሃል ብጀርመን፣ ብእንግሊዝ ከዓ ሰርቬይ ይበሃል። ሕጂ እዚ እንድሕር ከምኡ ገንዘብ ኣኪብካ ስለ ብዙሕ ሰርቬይ ዝገበርካ፣ ብርከ ገሊኡ 5 ቅርሺ ድዮም 15፣ 10 ቅርሺ ገሊኦም ዝኸፍሉ ንሓደ እያ። ሶ ኣብ ከምኡ ከዓ፣ ክስታይ እቲ ገንዘብ እንድሕር ተኣኪብልካ ኣለዉ ገሊኦም ናይ ብሓቂ ክሳብ 800 ገለ ዝገብሩ ብከምኡ ጥራይ። እዚ 800 ድዩ 400 ገለ እንድሕር እቲኻ ናይ ግድን ከም ቀረፅ ክትከፍሉ ኣብ ወርሒ ማለት እዩ። ያ ከምኡ ክንድኡ ዝእትዉ ኣለዉ ናይ ብሓቂ ወይ ዝያዳ ከማን ተረዲኹምኒ። እሳቶም ግን ናይ ብሓቂ ከም ያ ስራሕ ወይ ቀጻሊ ኣብ መገዲ ድዮም ኣብ ገለ ድዮም ቀጻሊ ከምኡ ይገብሩ ማለት ከም መእተዊ ገንዘብ ብሓፂሩ እያ። እዚ ካልእ ጉዳዩ። ኦፍ ኮርስ ክንድኡ እንድሕር ኮይኑ እቲ ገንዘብ ቀረፅ ክትከፍል ኣለካ። ስራሕ እንድሕር ኣለካ ከማን ስኒ፣ ያ ስራሕ እንድሕር ዘይብልካ ከማን ክተመዝግቦ ኣለካ ብሓፂሩ። እንድሕር ቀጻሊ 400 ወይ 800 ወይ ያ ትወስድ ኮንካ መዓስ ኢኻ ክተመዝግቦ ዘይብልካ? ኣብ ሙሉእ ዓመት 410 እንድሕር ኮይኑ ልዕሊኡ እንድሕር ዘይኮነ፣ እሱ ሕጂ ክሳብ 410 ነፃ እዩ። ልዕሊኡ ዝኾነ ኣብ ዓመት ሙሉእ ግን ክተመዝግቦ ኣለካ። ከም ቀረፅ ክትከፍለሉ ኣለካ ማለት እዩ። ሕጂ፣ ግን ብዙሓት ካብ ኣሕዋትና ከዓ ትሕቲ መንግስቲ ዝነብሩ ኣለዉ። ኣብ ከምኦም ክትጥንቀቕ ኣለካ። በርኪ ኩሉ ግዜ ትሕቲ መንግስቲ እንድሕር ኣለካ ሳንቲም ከማን ትኹን ክተመዝግብ ኣለካ። ኣሎራ ሕጂ ንኣብነት፣ እቲ ዝሰርሕ ሰብ ሙሉእ ስራሕ እንድሕር ኣለካ፣ ናይ ግድን ኣይኮንካን እዚ ታክስ ዲክላሬሽን፣ እዚ ሽቶያ ኣክሊያኹም ክትገብሮ ዘለካ። ከምቲ ኩሉ ግዜ ኣብቲ ቪድዮ ዝብሎ ናይ ግድን ኣይኮነን። ኖርማል ስራሕ እንድሕር ኣለካ እያ። ወይ፣ እዚ እንታይ ዝበሃል ሚኒ ጆብ ፕላስ ኖርማል ፉል ታይም ጆብ እንድሕር ኣለካ ናይ ግድን ኣይኮንካን። እንድሕር ጌርካዮ ንዓኻ ጽቡቕ፣ በርከ ገንዘብ ክምለሰልካስ ዓብ ዕድል ኣለካ። እንድሕር ልክዕ ጌርካዮ ከማን ይምለሰልካ እዩ ብሓፂሩ። እቲኦም ዘይምለሰሎም ስለ ኩሉ ዘይመዝግብዎ እዮም። መብዛሕትኡ ግዜ ጌጋ ናትካ እዩ ወይ ጌጋ ናይቲ ዝሰርሓልካ ሰብ እዩ። ኦኬ፣ በርከ እንድሕር ዘይምለሰልካ ኮይኑ ከዓ ክትገብሮ የብልካ። ንሱ ኢታት ከማን ቀዲምካ ክትፍትሾ ትኽእል ኢኻ፣ ክትከስር ኣየድልየካን እዩ ግዜኻን ገለን። ኦኬ፣ ሕጂ እቲኦም፣ ፉል ታይም ዝሰርሑ፣ ሽቶያ ኣክሊያኹም ዘይገብሩ ቀጻሊ ክገብሩ ከዓ ዘይደልዩ ብዝኾነ ምኽንያት ክሳብ 410 እንድሕር እቲኻ ጸገም የብሉን። ልዕሊኡ እንድሕር ኮይኑ ግን ናይ ግድን ሽቶያ ኣክሊያኹም ክትገብር ኣለካ ኣብ ዓመት ማለት እዩ። ልዕሊ 410 ኣብ ሙሉእ ዓመት፣ ኦኬ፣ ኣብ ወርሒ ኣይኮነን። ናይ ግድን ሽቶያ ኣክሊያኹም ክትገብር ኣለካ። ብሰንኪ እሳ ፕረክበርከ በቲ ደሞዝካ ኣለካ፣ በቲ ከዓ ሚኒ ጆብ ኣለካ፣ በቲ ከዓ ንበሎ 500 እቲኻ ኣለኻ። ልዕሊ 410 ስለ ዝኾነት ግን፣ እቲኣ ግሬንስ፣ እቲኣ መወዳእታ ሊሚት ኣብኣ ስለ ዝኾነት ናይ ግድን ሽቶይ ኣክሊሮም ክትገብር ኣለካ። ድሕሪ ዘይገበርካ ንዓኻ ፅቡቅ ኣይኮነን ማለት እዩ። ክሓቱኻ ይኽእሉ እዮም። ፅቡቅ ኣይኮነን ብሓፂሩ፣ በርከ ክተመዝግቦ ኣለካ። ኦኬ፣ ውሑድ እንድዩ፣ 90 ኦይሮ ማለት እየን እንድሕር ክሳብ 500 እቲኻ ንበሎ፣ ግን ናይ ግድን ክትገብሮ ኣለካ ማለት እዩ። ኣብ ገለስኒ እቲ ግሬንስ ክገብርዎ ኣለዎም፣ ተረዲእኹም? እቲ ሊሚት ስኒ ኣብ ሓደ ስለ ክገብርዎ ዘለዎም ልዕሊ 410 ዝኾነ ሓንቲ ኦይሮ ከማን ትኹን ክትገብሮ ኣለካ። ኤንዳን፣ እቲኦም ትሕቲ መንግስቲ ዘለዉ ግን ኣብ ከምዚ ኩሉ ግዜ ክትፈልጡ ዘለኩም ዝኾነ ይኹን ኣብኡ ከማን ነፃ ኣሎ እንዶ ክሳብ ሊሚት፣ ውሱን ሊሚት ኣሎ እንዶኒ፣ ሕጂ መሊሳ ይረኣኽዎ ንሱ፣ 160 እንድያ ገለ እያ ነይራ ቅድሚ ሕጂ፣ ግን ኣብዚሖም ኣለዉ መስለኒ። ድሓን እሱ ብናትኩም ሸነኽ ከማን ክትሓቱ ትኽእሉ ኢኹም። ኣነ ብጠቕላላ እንደ ዝዛረብ ነናትኩም ኬስ እንዲ ዘለኩም ኣብ ኢንተርኔት ከማን ብቐሊሉ ክትረኽቦ ትኽእል ኢኻ። ወይ ሕቶ እንድሕር ተገዲሰና ኢልኩም ከማን ኣብ ታሕቲ መሊስኩም ፀሓፍዋ። ብጠቕላላ እቲኦም ትሕቲ መንግስቲ ዘለኹም ግን፣ ምምዝጋብ ክተመዝግቦ ኣለካ፣ ግን ኩሉ ግዜ ክተመዝግቦ ኣለካ። ክፈልጡ ኣለዎም። ሱቕ ኢልካ ንሳቶም ከይፈለጡ ዝኾነ እቶት ክህልወካ የብሉን። ይዕበይ ይንኣስ፣ እዚ ከዓ ክንፈልጦ ዘለና። ግን ካብ ልዕሊ 160 ድዩ ገሊኦም ክስታይ፣ ቀረፅ ዘኽፍሉኻ ወይ ካብቲ ናትካ ዝህቡኻ ዝቆርፁልካ፣ ተረዲእኹምኒ? ስለዚ እንተ ኣለኩም ኣብ መወዳእታ ዓመት ድዩ ወይ እቲኣ ወርሒ እቲኣ ቀልጢፍኩም ትነግርዎም። በርከ እቲኦም ትሕቲ መንግስቲ ዘሎ ኣገዳሲ እዩ። በርከ ንድሓር ኣብ ካልእ ክስታይ ከይትህልወኩም ከምዝን ከምዝን ስኒ ኣብ ኢንተርኔት ገይረ እዚ እንታይ እዩ፣ ሰርቬይ ኡምፍራገ ገይረስኒ ክንድዚ ይመፃኒ እዩ። ክሳብ ሕጂ ክንድዚ መፂኒ። ሽዑ ወርሓዊ ትነግሮም። በቃ ኣብቲኣ ወርሒ እቲኣ ዝመፃትካ፣ እዚ ገንዘብ ዝሰደዱልካ ብኢሜይል ድዩ ብገለ ክነግረኩም ጥራይ ደልየ ኢኻ ትብሎም። በቃ ወላ ሓደ ሽዑ ትእክቦ ኣብ መወዳእታ ዓመት ክንደይ ከም ዝበፅሐ ከዓ ይርእይዎ እንድዮም። ሽዑ መዓስ እዮም ዝቆርፁልካ ካብቲ ገንዘብካ፣ ንሳቶም ብዝያዳ ይፈልጥዎ። ግን ዞቪዞ ክትነግሮም ኣለካ። እዚኣ ኣገዳሲት እያ። በርከ እዚኣ ሓደ ወዲ ሓቲትኒ። ኣብ ከምዚ ግን ስለምንታይ ብዙሕ ክዛረብ ዘይደሊ? ቀዳማይ ነገር ናይ ብሓቂ እንድሕር፣ ያ እቲ ሕቶታት ክእከብ ይደሊ። ኣብ ዝኾነ ቪድዮ ከምዚ፣ ኣብቲ ሓንቲ ቪድዮ እኳ ነጊረን ነይረ እንደ፣ ገሊፀዮ ነይረ እዚ ዝብሎ ዘለኹ ብዚ ኩሉ ኸማን፣ ግን እሳ ዘይረኣያ ይኸውን። ግን እሱ ጥራይ ዘይኮነ ንኩሉ ኣብ ኩሉ ሃገር ዘለና እንዲነ ዝሰርሖ። ሕጂ ናይ ነናትኩም ዓዲ ክፈልጦ ይክእል እየ። ናይ ጀርመን ሕጂ ርኢኹም ኢኹም ክንደይ ወሲድልና። እቲኦም ዝሰርሑ ንበይኖም እዮም። ወይ ኣብ ሬንት ዘለኻ ኸማን፣ ጥሮታ እንድሕር ኣለኻ ኸማን ክተመዝግቦ ኣለካ ከምቲ ኣነ ዝፈልጦ። እቲ እቶት ዘለካስ ክፈልጥዎ ኣለዎም፣ ብሓፂሩ። ወይ ኣብ እንታይ ዝበሃል፣ ወይ ድማ ኣብ ክስታይ ዘለኻ፣ እዚ ካብ መንግስቲ ብጠቕላላ ኩሉ ካብ መንግስቲ ትቕበል ዘለኻ ክፈልጥዎ ኣለዎም ማለት እዩ። ሶ፣ ተስፋ ይገብር እዚ ክሕግዘኩም። And፣ ያ፣ ፈትንዎ፣ ፊድባክ ከዓ ንገሩኒ ከመይ ረኺብኩሞ። ያ፣ እቲኦም ሶሻል ሚድያ ዝነጥፉ ከዓ እዚኣ ክትጠቕመኩም ተስፋ ይገብር። ወይ መደብ ዘለኩም፣ ያ፣ ኣብ ቲክቶክ ከማን ክትጥቀሙላ ትኽእሉ ኢኹም። ብዙሕ ሊንክ በብዓይነቱ እንድሕር ኣለኩም፣ ወይ ድኳን ናትኩም ከማን ከም ዌብሳይት እንድሕር ኣለኩም፣ እዚኣ ፕላትፎርም ዘርእየኩም ዘለኹ ሓቂ ሓሽ ብዙሕ ብሉፅ፣ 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 ኣጋባብ ካልእ ከማን ብዙሕ ነገር ኣለዋ። ግን ሕጂ ከይነውሓና እዚ ነዚ።